أرست زينام إثيوبيا تبصحنت ديجيتال مللي مننت بمرغغات نافريكا أبنز خون سرعت موغانا تساتفت عامتاو قبائي ID for Africa ገሊጾ أب زغطل ورحسن كساب مسكر مبزول أوان أما بزحتو كفالات إثيوبيا سرعون زي سرعون زناب كم زهلو تحبيرون كابزينا وصاي بريزيدنت دونالد ترامب ندوب أفريقيا زغبرو ناي وصا حاجز بمقراص توساق 30 مئتاويت قرص كغبرلا مخان تزاريبو سلام نابلي زخوركم تملكتي كما يتمسيو لكع ساعات حد خوينو كم تلمد نسعة زحزنا زيناتات حزمت يلقوا زيناتات نامرحكم ساخم صنع أنا برهان فسام فلما حصرت زيناتاتنا ناخون كنبل إثيوبيا تبصحنت ديجيتال مللي مننت أب مرغغات نافريكا أبن زخون سرعت موغانا تساتفتي عامتاو قبائي ID for Africa ገሊጾመሎም እቲ ጉባኤ ኣብ ህንጸት ዲጂታል መንነት ዘነጻጸሩ ተመክሮታት ዝተፈላለዩ ሃገራት ዝቐርብሉ እንትኸውን ኣብ ዲጂታል ፓስፖርትን መለለይ መንነትን ዝሓሸ መፍትሒ ብምሓዝ ዝመጹ ኩባንያታት ፍርያቶም ንምርኢት ኣቕሪቦም እዮም ፈጻሚ ስራሕ ሆልዲንግ ኢንቨስትመንት ኢትዮጵያ ቃል ኪዳን ኣረጋ እቲ ኩባንያ ስትራቴጂክ ዝኾነ ሚስጥራዊ ሕትመት ተበጻሒ ንምግባር ኣብ ዝተፈላለዩ ኣብ ኢትዮጵያ ግዙፍ ፋብሪካ ሕትመት ይሃንጽ ከም ዘሎ ገሊጾም እቲ ፋብሪካ ብምሉእ ዓቕሙ ናብ ስራሕ እንትኣቱ ኣብ ዓመት ልዕሊ 5.6 ሚልዮን ፓስፖርት ከም ዘፍሪ ብምግላጽ ካብ ኢትዮጵያ ብተወሳኺ ንካልኦት ሃገራት ንምቕራብ ዘኽእሎ ዓቕሚ ከም ዝፈጥሩ እዮም ተዛሪቦም ዘሎም በዓል ሞያ ሽይጣት ኩባንያ ኢፕቴክ ቻይና ሃርበርት ጎንዶ ብግዶም እቲ ኩባንያ ዘተኣማምን ናይ መንነትን ድሕነትን መረጋገፂ መፍትሕታት የቕርብ ከም ዘሎ ምዝራቦም ግልጋሎት ዜና ኢትዮጵያ ጸብጺቦም سلامن دحنتن كبابي قيح بحري نمحلاو متحبار حاجرات تي زوا وسان ايو كبلو وانا دايركتور انستيتيوت قدات وصاي جعفر بدرو تزاريبوم مبل سالساي فوروم زوباوي جو بوليتيكا قيح بحري حاجرات زوبا قيح بحرن ኤደን ባህረ ሰላጤን ንምትሕባር ቁጠባዊ ድሕንነት እወንታዊ ርክብን ቀጸልቲ ዛዕባታትን ብዝብል መሪ ሓሳብ መድረኽ ዘተ ኣብ አዲስ አበባ ይሳለጠሎም ዋና ዳይሬክተር ጃዕፋር በድሩ ኢትዮጵያ ሰላምን ድሕነትን ዞባ ቀይሕ ባሕሪ ኣብ ምሕላውን ሓበራዊ ተረባሕነት ኣብ ምርግጋጽን ምስ ሃገራት እቲ ዞባ ብምትሕባር ትሰርሕ ከም ዘላ ምግላጾም ተሓቢሩሎም ቀጻሊ ወለዶ ዲፕሎማት ማይ ተደራዳርን ሳይንቲስትን ንክኸውን ምስልጣን ይግባእ ክብሉ ሚኒስትር ማይን ኤነርጂን ዶክተር ሃብታሙ ኢተፋ ገሊጾም ኣብ መበል 21 ክፍለ ዘበን ጉዳያት ምትሕባር ማይ ተሻጋሪ ወሰን ጠመተ ዝገበረ መበል 12 ኮንፈረንስ ዲፕሎማሲ ማይን ሃይድሮን ይሳለጠሎም ዶክተር ሃብታሙ ኢተፋ ብዘተን ግልጽነትን ምስ ጎረባብትና ምትእማን ምፍጣር የድሊ ኢሎም ንምትሕባር ዘለና ድሌት ብምርኣይ ዓለም ለኸ ደገፍ ምስሓብ ከም ዘለውን ሓቢሮም እዮም ሃገራዊ ረብሓ ብምሕላው ቀጻሊ ሰላም ምትሕባርን ሓበራዊ ልምዓትን ንምቕራጽ ምድላው የድሊ ክብሉ ኣተሓሳሲቦም መንግስቲ ኣብ ዓውዲ ቱሪዝም ጠመተ ብምግባር ታሪኻዊ ቦታታት ከልምዕ ምኻሉ ሚኒስትር ቱሪዝም ሰላማዊት ካሳ ገሊጸን ካልኣይ ጉባኤ ምርምር ሓድግን ዓጽሚ አውስትራሎፒቴከስ አፈረንሲስ ወይ እውን ሉሲ ዝተረኸበሉ መዘከርታ መበል 50 ዓመትን ተሳሊጡሎም ኣብቲ መድረኽ መደረ ዘስማዓተን ሚኒስትር ኢትዮጵያ ወናኒት ብዙሓት ዝድሰሱን ዘይድሰሱን ሓድግታት ምዃና ብምሕባር ኣብ ዓውዲ ቱሪዝም እኹል ትኹረት ብዘይ መሃቡ ሓድግታትን ታሪኻዊ ቦታታትን ብዝድለ ልክዕ ዘይምልምዖም እየን ገሊጸን ዘለዋ
ድሕሪ ለውጢ መንግስቲ ነቲ ዓውዲ ዝሃቦ ጠመተ ሓደሽቲ ሓድግታት ታሪኻዊ ቦታታትን ምልማዕ ምኽኣሎም ተሓቢሩሎም ዋና ዳይሬክተር በዓል መዚ ሓለዋ ሓድግታት ኢትዮጵያ ረዳት ፕሮፌሰር ኣበባው ኣያሌው ብግዶም እቲ በዓል መዚ ንዝሓለፉ 80 ዓመታት ኣብ ዓውዲ ምርምርን መጽናዕትን ሓድግታት ብርክት ዝበሉ ስራሕቲ እናተሰርሐ ከም ዝጸንሐ ኣረዲኦም ጉዳይ በሪ ባሕሪ ብዝምልከት ዝለዓል ሕቶ ከይተዛሓለ ጠመተ ተዋሂቦ ክስራሕ ይግባእ ክብሉ ምሁራን ገሊጾም ዓለም ለኸ ርክብ ተመራማሪ ጌትዮ ትርፌ መንግስቲ ሕቶ በሪ ባሕሪ ኣጀንዳ ተገይሩ ኣብ ዝቐረበሉ እዋን ዓለም ለኸ ማሕበረሰብን ዓበይቲ መራኸብቲ ሓፋሽን ትኹረት መሃቦም ብምሕባር ኣብዚ ሕዚ እዋን እናቐነሰ ምምፁ እውን ተዛሪቦም ኣለዉ ነቲ ዛዕባ ዝምልከት ዝለዓል ሕቶ ብዘይ ወዓል ሕደር ክስራሐሉ ከም ዝግባእ ኣረዲኦም እዮም ሕቶ በሪ ባሕሪ ምላሽ ንኽረክብ ሚድያ ዲፕሎማሲ ማሕበር መንግስትን ካልኦት ኣካላትን ብትኹረት ክሰርሑ እውን ይግባእ ኢሎም ዓለም ለኸ ርክብ ተመራማሪ ዝኾኑ ጥላሁን ሊበን ብግድኦም ኢትዮጵያ በሪ ባሕሪ ንኽትረክብ ሕቶ መንግስቲ ጥራሕ እኹል ከም ዘይኮነ ህዝቢ ኢትዮጵያ ኣብ ጎኒ መንግስቲ ጠጠው ክብል ከም ዘለዎ ኣተሓሳሲቦም ኣብ ውሽጢ ሓደ ሰሙን 11 ሚልዮን ህፃናት ክታበት ንፍዮ ከም ዝተዋሃቦም ሚኒስትር ጥዕና ኣፍሊጦም ብብርኪ ሃገር ንፍዮ ሓዊሱ በብእዋን ዘጋጥሙ ለበዳታት ንምክልኻል ዘኽእል ዝተዋደደ ወፍሪ ክታበት ይካየድ ምህላው ተሓቢሩሎም ኣብ ሚኒስትር ጥዕና መራሒት ፈጻሚት ስራሕ እኖታት ህፃናትን መናእሰይን ዶክተር ማርያማዊት ኣስፋው በቲ ዝተጀመረ ወፍሪ ክታበት እወንታዊ ውፅኢት ይረኣየሉ ከም ዘሎ ገሊፀን ኣሎም ቫይታሚን ኤ ሓዊሱ ንሕፅረት ምግቢ ዝተቃልዑ ህፃናት ምፍላይ ካብ ዝተወለድሉ ጀሚሩ ምንም ክታበት ዘይወሰዱ ህፃናት ከምኡውን ብምኽንያት ወሊድ ዝተጎዱ ኣዴታት ምፍላይ ክትትል ክታበት ብዘይ ምግባር ንሕማም ዝተቃልዑ ህፃናት ናይ ምፍላይ ስራሕቲ በቲ ወፍሪ ይስራሕ ከም ዘለውን ተዛሪበን ሕብረት ኣፍሪካን ሕብረት ኣውሮፓን ሰላምን ድሕነትን ሓበራዊ ድሌቶም ኣብ ዝኾኑ ዓውድታት ዘለዎም ምትሕባር ብዝበለፀ ንምጥንኻር ከም ዝሰርሑ ኣፍሊጦም ሳልሳይ ኣኼባ ሚኒስትራት ሕብረት ኣፍሪካን ሕብረት ኣውሮፓን ኣብ ቤልጅየም ብራስለስ ዝተኻየደ እንትኸውን ዝተፈላለዩ ውሳነታት ብምትሕልላፍ ድማ ተዛዚሙሎም ኣቦ መንበር ኮሚሽን ሕብረት ኣፍሪካ መሐመድ ዓሊ ዩሱፍ ጎና ጎንቲ ኣኼባ ምስ ፕሬዚዳንት ኮሚሽን ሕብረት ኣውሮፓ ኡርሱላ ቮንደር ሌይን ኣብ ውፅኢታት እቲ ኣኼባ መልኪቶም ተዛትዮም ኣሎም ሕብረት ኣፍሪካን ሕብረት ኣውሮፓን ስትራቴጂካዊ ምሕዝነቶም ንምጥንኻር ከም ዝሰርሑ ግልጋሎት ዜና ኢትዮጵያ ካብ ሕብረት ኣፍሪካ ብዝረኸቦ ሓበሬታ ይሕብር ክልቲኦም ሃገራዊ ትካላት ኣብ በዓል ብዙሕ ወገን ዲፕሎማሲ ንግዲ ሰላምን ድሕነትን ሓዊሱ ሓበራዊ ድሌቶም ኣብ ዝኾኑ ዓውድታት ዘለዎም ምትሕባር ንምጥንኻር ቆራፃት ምዃኖም እውን ገሊፆም ኣለዉ ተበልከቲ ማዕድ ዜናኩም ትካተሉ ዘለኹም ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሕልፈኩም ኣብ ዝቕፅል ወርሒ ሰነ ክሳብ መስከረም ኣብ ዘሎ እዋን ኣብ መብዛሕትኡ ክፋላት ኢትዮጵያ ስሩዕን ዘይስሩዕን ዝናብ ከም ዝህሉ ተሓቢሩሎም ኣብ ዝተፈላለዩ ከባብታት እዚ ሃገር ክፍጠሩ ዝኽእሉ ሓደጋታት ውሕጅ ንምንካይ ስጋኣት ዘለዎም ከባብታት ብምፍላይ ምድላው ምግባር ከም ዘድሊ ሚኒስትር ማይን ኢነርጂን ኣፍሊጡ ንፀብጻብ መላ ኣለማየሁ ናዝሬት በሪሁ ኣብ ኢትዮጵያ ካብ 4 እዋናት ሓደ ዝኾነ እዋን ክረምቲ መብዛሕትኡ ክፋል ዝሃገር ዝናብ ዝረኽበሉ እዋን እዩ
ማእኸል ትግበራን እማተን ንብረት አየር በይነ መንግስታት ምብራቅ አፍሪካ ኣብ ዘውፅኦ ምልከታ ቅድመ ክረምቲ ጸባይ አየር ካብ ዝቕጽል ወርሒ ሰነ ክሳብ መስከረም ኣብ ዘሎ ስሩዕን ዘይስሩዕን ዝናብ ኣብ መብዛሕትኡ ክፋል ኢትዮጵያ ክህሉ እዮም ኣብ እዋን ክረምቲ ዘይስሩዕ ዝናብ ንምንቅስቃስ ሕርሻን ምምላእ ማይ ግድባትን ኣድላይ ብምዃኑ ሰብ ብፅሒት ኣካላት ኣድላይ ምድላው ክገብሩ ከም ዝግብኦም ኣብ ኢጋድ ማእኸል ትግበራን እማተን ተመራማሪ ንብረት አየር ትጥቄ ካሳ ገሊጾም ከመደበኛ በላይ የተተነበየው ዝናብ ዝተኣመተ ልዕሊ ስሩዕ ዝኾነ ዝናብ ንምንቅስቃስ ሕርሻ ብጣዕሚ ኣድላይ እዩ ዝምልከቶም ዘፈራት ሕርሻ ማይን ካልኦትን ምስ ዘለው ሰው ሞያ ብምምኻር አላይ ምድላው ብምግባር ምንቅስቃስ ሕርሻ ክሕግዝ ብምግባር ምስ ግድባት እውን ተዘማድነት ስለዘለዎም ኣብ ግድባት ካቢ ዘሎ ነገር መረዳእታ ብምጥንኻር ቅድመ ምድላው ኣድላይ እዩ ብዝበለጸ ፍርያታውነት ንምዕባይ ማለት እዩ ኣብ ኢትዮጵያ ደቡብ ምዕራብ ሰሜን ምብራቅን ከባቢታት ሓዊሱ ኣብ መብዛሕትኡ ክፋል ዝሃገር ትጽቢት ዝግበረሉ መጠን ዝናብ ልዕሊ ዓቐን ምዃኑን ውሕጅን ምህማም መሬትን ሓዊሱ ካልኦት ሓደጋታት ከየጋጥሙ ቅድመ መጠንቀቕታ ምግባር ከም ዝግባእ እቶም ተመራማሪ ተዛሪቦም በተለይ በኢትዮጵያ እንደዛ በመሆኑ በመሃል ብፍላይ ኣብ ኢትዮጵያ ከምዚ ምዃኑ ኣብ ማእኸል ተኸታታልነት ዘለዎም ልዕሊ ዓቐን ዝናብ ካጋጠም ስለ ዝኽእል ተጠቃዕቲ ውሕጃብ ዝኾኑ ከባብታት ቅድመ ጥንቃቐን ምድላውን ምግባር ኣድላይ እዩ ኣብ ዝተፈላለዩ ከባብታት ዝሃገር ክፍጠሩ ዝኽእሉ ሓደጋታት ውሕጅ ንምንካይ ስጋኣት ዘለዎም ከባብታት ብምፍላይ ምድላው ምግባሩ ሚኒስትር ማይን ኢነርጂን ኢንጂነር ሃብታሙ ኢተፋ ገሊጾም እንደ ሀገር ችግሮች እንዳይፈጠሩ አም ሀገር ጸገማት ከይፍጠሩ ምድላዋት ጌርና ኢና ብፍላይ ቃላይ ናይ ምስፋሕ ስራሕ በብዓመቱ ጸገም ዘለዎም ቦታታት ኣለው ጉዳይ ምግሃስ መሬት በቀሊሉ ምቁጽጻር ይካለን ኣይኮነን ኢትዮጵያ ኣብዚ ብርኪ ዘላ ኣብ ዛዕባያ ሃገራት እውን እዚ ሓደጋ የጋጥም እዩ ዓብዪ ንዓሞ ስራሕ መጠንቀቕታ መሃብ እዩ ማእኸል ትግበራን እማተን ንብረት አየር በይነ መንግስታት ምብራቅ አፍሪካ ኣብቲ ዞባ በብግዚኡ እማተ ንብረት አየር ዘውፅእ እንትኸውን ካብ ሰነ ክሳብ መስከረም ዘሎ እማተ ኣብቲ ዞባ ስጋኣት ውሕጅ ምህላው የመላኽት መርሃ ግብሪ ሓምለዋይ ኣሰር ካብ ሓለዋ ከባቢ ሓሊፉ ንውሕስና ምግብን ንፈጠራ ዕድል ስራሕን ዘበርክቶ ዘሎ እጃም ልዑል ምዃኑ ሚኒስትር ሕርሻ ኣፍሊጡሎም ነቲ መርሃ ግብሪ ማሕበረሰብ መማረፂ ፍልፍል እቶት ገይሩ ንክወስድ ስራሕቲ መሃብ ግንዛበ ኣብ ቀጻሊ ከም ዝወሃብ እውን ተገሊጹሎ ንጸብጻብ ፍሬወት ረታም ዳብያሲን ጉዳቱ ተረባሕቲ መስኖ ሕብረት ስራሕ ማሕበር ፈልሲ አቮካዶ ብዘመናዊ መንገዲ ብምርባሕ ከም መንእሰይ ታደሰ ግርማን መሓዝቱን ንዝበሉ ተጠቀምቲ ገይርዎም እዩ ኣብ ክልል ኦሮሚያ ዞባ ምብራቅ ሸዋ ሉሚ ወረዳ ዝተፈላለዩ ፈልስታት ንምትካል ኣብ 2009 ዓመተ ምህረት ዝተወደበ ዝማሕበር ንኣባላቱ ካብ ስእነት ስራሕ ናብ ፈጠርቲ ስራሕ ኣሰጋጊሩ እዩ ስራት ነበርኩ አስፋልት ላይ ነው መቀመጠው ስራሕ ኣይነበረንን ኣብ መንገዲ ኮፍ ኢለ ዝውዕል ነይረ بدحريو ኣብ 2009 ዓመተ ምህረት በማሕበር ተወዲምና ነዚ ስራሕ ጀሚረ ሕዝግና ገዛ ሰሪሐ ሓዳር ሒዘ ቆልዓ ወሊደ ውላደይ እውን የምህር ኣለኹ በዚ ስራሕ ይመሓደር ኣለኹ መጀመሪያ እዚ ስገባ ስራት ነበርኩኝ ፈለማ ናብ ዝንታዓቱ ስራሕ ኣይነበረንን ኣብዚ ስራሕ አሉ እንትብሉኒ በሓባር ተወዲምና ሽዑ ኣብዚ ምንም ኣይነበረን ዱር እዩ ነይሩ ነቲ ዱር ጸራሪግና ፈልሲ አቮካዶ አፍሪና በዙይ ተወዲምና ብንረኽቦ ማህያ ቆጢብና ደቅና እናመርና ነበር መርሃ ግብሪ ሓምለዋይ ኣሰር ጽቡቕ ውጽኢት ተመዝገበሉ ከም ዝነበረ ኣብ አዲስ ቀን ዝቐረቡ ኣብ ሚኒስተር ሕርሻ ኣፈጻሚ ስራሕ ሃፍቲ ልምዓትን ተፈጥሮ ሓለዋን አጠቃቀማን ፋኖሲ መኮነን ይዛረቡ የአረንጓዴ አሻራ ከተጀመረ በኋላ እንግዲህ አንደኛ የአፈር መሸርሸር ሓምለዋይ ኣሰር ምስተጀመረ ፈለማ መብሕጓግ ሓመድ ነኪዩ 1.9 ቢልዮን ሜትሪክ ቶን ሓመድ ተባሕጊጉ ናብ ርባታት ዝኣቱ ዝነበረ ንዕኡ ናብ 380 ሚልዮን ምንካይ ዝተኻለሉ እዩ ብተወሳኺ ካብ ሕርሻ መሬት ካብ 130 ናብ 54 ትሕት ዝበለሉን ኣብ ኩሉ ሃፍቲ ተፈጥሮ ዘለዎ ብጽሒቱ ልዑል እዩ
ውሕስና ምግቢ እውን ዝተረጋገጸሉ እዩ። ምክንያቱ ፍራምረ ብምትካል ሕብረተሰብ መማረፂ ዝረኽበሉን ኣብ ለውጢ ከባቢ ኣየር ልዑል ለውጢ ዝተረኣየሉ እዩ። ነቲ መርሃ ግብሪ እቲ ማሕበረሰብ መማረፂ ፍልፍል እቶት ገይሩ ንኽወስዶ ስራሕቲ ምፍጣር ግንዛቤ ኣብ ቀጻሊ ክስራሕ ምዃኑ ኣብ ኢትዮጵያ ልምዓት ደንን ሓምለዋይ ኣሰርን ሰብ ሰራሕ ደኒ ኣፈጻሚ ስራሕ አበሩጠና ይገልጹ። ይሄንን የደን ስራ ወይም የአረንጓዴ አሻራ ስራ ወደፊት ነዚ ስራ ሓምለዋይ ኣሰር ንቐጻሊ ምትካል ጥራሕ ዘይኮነስ ሓረስታይ ካብቲ ዝትከል ክረኽቦ ዝግባእ ንኽረክብ ንዕኡ ከም ባህሊ ገይሩ ንኽወስድ ጻዕሪ ይግበረሎ። ምክንያቱ ኣብ ቀጻሊ ሕብረተሰብ ከም ባህሊ ሒዙ ክሰርሐሉ ይጠቅም እዩ። ንሕና እውን ከምዚ ዝበሉ ስራሕቲ ነተባብዒና ዘለና። ኣብ ቀጻሊ ክራማት ልዕሊ 7 ቢልዮን ፈልስታት ከም ዝትከሉውን ተጽቢት ይግበር። ብአርቲፊሻል ኢንተለጀንስ ሳይበር ሴኩሪቲ ፋይናንሻል ቴክኖሎጂን ስማርት ሲቲን ሓዊሱ ኣብ ቴክኖሎጂታት ጠመተ ገይሩ ዝተሳለጠ ኤክስፖ ቴክ ኢትዮጵያ 2025 ብዙሕ ትምህርቲ ዝተቐሰመሉ ምንባሩ ተሓቢሩ እዩ። እዚ ልዕሊ 45 ሃገራት ዝተሳተፋሉ ኤክስፖ ጸገማት አፍሪካ ብአፍሪካውያን ውጽኢት ቴክኖሎጂ ክፍትሑ ብምግባርን ዕቤት ቴክኖሎጂ ኣብ ምርግጋጽን ልዑል ግደ ከም ዝጻወት ይእመን። አባዲ ደመቀ ዝርዝር ኣለዎ። ኣብዚ ሰሙን ኣብ ኢትዮጵያ ካብ ዝተሳለጡ ዓበይቲ ሁነታት ሓደ ኢትዮጵያን ቴክ ኤክስፖ 2025 እዩ። እዚ ኤክስፖ ኣብ ኣዲስ አበባ ንሰለስተ ተኸታተልቲ መዓልትታት ዝተሳለጠ እንትኸውን ምርኢታትን ምይይጣትን ተሳሊጡሉ። ኣብ ድሕነት ሳይበር፣ ሰብ ሰራሕ ኣስተውዕሎ፣ ፋይናንስ ቴክኖሎጂ፣ ስማርት ከተማ ኣብ ቴክኖሎጂን ትምህርትን ትኹረት ገይሩ ዝተሳለጠ እቲ ኤክስፖ ንህዝቢ ክፉት ኮይኑ ዑደት ተገይሩሉ እዩ። ቀዳማይ ሚኒስትር አብይ አሕመድ ሓዊሱ ላዕሎት ሓለፍቲ ስራሕ መንግስትን ካብ ካልኦት ሃገራት ዝመጹ ዕዱማት ኣጋይሽን ኣብቲ ኤክስፖ ዑደት ገይሮም እዮም። አርቲፊሻል ኢንተለጀንስ ወይ እውን ሰብ ሰራሕ ኣስተውዕሎ ንዕቤት ትሕብብር ኣፍሪካ ትኹረት ኣብ ዝገበረ መድረኽ ቀዳማይ ሚኒስትር አብይ አሕመድ ብሃገር በቆል ዝተመርሐ ሰብ ሰራሕ ኣስተውዕሎ ኣብ ኣፍሪካ ንዝረኣዩ ጸገማት መፍትሒ ምዃኑ ገሊጾም። ስርዓት ዲጂታል ንምስፋሕ ኣብ ዝትግበሩ ስራሕትታት ሉዓላውነት መረዳእታ ምኽባር ትኹረት ክወሃቦ ዝግባእ ጉዳይ ምዃኑ እቶም ቀዳማይ ሚኒስትር ኣብቲ መድረኽ ሓቢሮም። Data sovereignty is not just technical. It affirms our right to shape our own future. Artificial intelligence ወይ ድማ ሰብ ስራሕ ብልሒ ንጉዳይ ሉዓላውነት ኣፍሪካ መማረጺ ኣይኮነን። ሓበራዊ መረዳእታ ሓበራዊ መንነትናን መጻኢ ዕድልናን መልክዕ እነትሕዘሉ ዛዕባይ ስለዝኾነ ኣብ መሰረተ ልምዓት መረዳእታ ኢንቨስት ምግባር የድሊ። ስርዓት ዝተኸተለ ግልጋሎት መረዳእታ ምጥንኻርን ንጸጋታትና ዝጠዓዓም ግልጋሎት መረዳእታ ምጥንኻር የድሊ። እዚ ኣብ ናይ ወጻኢ ቴክኖሎጂ ዝህልወና ጽግዕተኝነት ንምክልኻል የኽእለና። ኢትዮጵያ ኣብ ዝሓለፉ 5 ዓመታት ብመሰረተ ልምዓት ዲጂታልን መማዕበሊ ክእለታትን ዝፈጸመቶም ተግባራት መርኣያ ምዃኑ ዝሓበሩቶም ቀዳማይ ሚኒስትር ዘፈር ዲጂታል ብቐጻልነት ንምዝማን ኢትዮጵያ ብትኹረት በርቲዓ ክትሰርሕ እያ ኢሎም። As we enter the next phase of our digital transformation and looking ahead to 2030 ናብ ስግግር ዲጂታል እንትናቱ ኣብ 2030 ኣብ ቆጻጽራ ኣውሮፓ ዲጂታል ኢትዮጵያ ዝሃነጸት ሃገር ክንፈጥር ኢና። ነዚ ድማ 4 ነገራት ክንሰርሕ ኢና። ዘጣማምን ስማርት ኢነርጂ ብምህናጽ መሰረተ ልምዓት ዲጂታል ቀጻልነት ብዘለዎ ክንሃንጽ ኢና። ሉዓላውነት ሓበሬታን ምርግጋጽ ስርዓት ዲጂታል ንምዝማንን ዓቕሚ ቴክኖሎጂ ሕብረተሰብ ኣብ ምህናጽ ክንሰርሕ ኢና። እቲ ቴክኖሎጂ ንኹሉ ዜጋ ዘካተተ ክኸውን ክንጻር ኢና። ካብቲ ኤክስፖ ብዙሕ ትምህርቲ ከም ዝተወሰደሉ ዝሓበሩ ዋና ዳይሬክተር አርቲፊሻል ኢንተለጀንስ ወርቁ ጋቸና ኣብቲ ኤክስፖ ኣፍሪካ ኣብ ቀጻሊ መራሒት ቴክኖሎጂ ክትኾነሉ ትኽእል ተመክሮ ቀሪቡ ኢሎም። በጣም ትልቅ ነገር የተማማርንበት ዓብይ ነገር ዝተማሃርናሉ እዩ። ኣፍሪካ ኣብ ዝቕጽል ዓዳጊ ቴክኖሎጂ ዘይኮነትስ መራሒት ቴክኖሎጂ እትኾነሉ ዝተዓዘብናሉ እዩ። መብዛሕትአን ሃገራት ኣፍሪካ ኣብዚአን ነይረን። እዚ ኤክስፖ እተን ሃገራት ዘተኣሳሰረ እዩ። እዞም ኣብዚ ዝተረኣዩ ቴክኖሎጂታት ኣብ ዝቕጽል ኣብ መድረኽ ዓለም እንወዳደረሎም እዮም።
ኣብ ዝቕጽል 2026 ኣብ ቆጻጽር ኣውሮፓ ድማ እዚ ኤክስፖ ክካየድ እዩ። ዋና ዳይሬክተር ኢንሳ ትዕግስት ሐሚድ ብወገነን እቲ ኤክስፖ ብዙሓት ኣጋይሽ ዝተረኸቡሉን ዝተፈላለዩ ዛዕባታት ዝቐረቡሉን ምንባሩ ገሊጸን ከ15000 በላይ ታዳሚዎች የተገኙበት በአይነቱ ልዩ የሆነ ልዕሊ 15000 ዕዱማት ዝተረኸቡሉ ፍሉይ ዝኾነ ኮንፈረንስ ቴክኖሎጂ ኣሕሊፍና ኢና። ኣብዚ ካብ ዝቐረቡ ጉዳያት ብዋናነት አርቲፊሻል ኢንተለጀንሲ፣ ሳይበር ሴኩሪቲ፣ ስታርትኣፕ፣ ፋይናንሻል ቴክኖሎጂን ስማርት ሲቲን ብዝደለናዮ መሰረት ብዙሓት ትካላት ፍርያቶም ሒዞም ቀሪቦም እዮም። ካብዚ ጎና ጎኒ ናይ ተግባር ስራሕ እውን ነይሩ። ኣብዚ ብዙሓት ተወዳደርቲ ነይሮም እዮም። ከምዚ ዓይነት ኤክስፖ ኣብ ዝቕጽል ዓመት ብተመሳሳሊ መንገዲ ከም ዝካየድ ተሓቢሩ። ተበልከቲ ሕዚ ድማ ናብ ዜና ዕዳጋ ክንሰግር ተበጻሕነት ዲጂታል መለለይ መንነት ኢትዮጵያ ካልኦት ሃገራት አፍሪካ ልምዲ ዝወስድሉ ምዃኑ መስራቲ ሊቀመንበር ID4 አፍሪካን ዶክተር ጆሴፍ አቴክ ሓቢሮም ኣሎም። ኣብ ከተማ አዲስ አበባ እናተሳለጠ ዘሎ ዓለምለኻዊ ጉባኤ አፍሪካ ID4 ዝተማልአ ምድላው ዝተገበረሉ ዕዉት ጉባኤ ምዃኑ እውን ተገሊጹሎ። ንጸብጻብ ሳምሶን ገድሉ ምንብራን ግርማይ ዲጂታል ኢትዮጵያ ጋህድን ምግባር እናተሰርሑ ዘለው ስራሕታት ዝናዕዱ ምዃኖም መስራትን ሊቀመንበር ID4 አፍሪካ ዝኾኑ ዶክተር ጆሴፍ አቲክ ገሊጾም መንግስቲ ኢትዮጵያ ነቲ ዘፈር ዝሃቦ ጠመተ ዝምስገን ምዃኑ ዘለዓሉ ቶም ሊቀመንበር ብፍላይ ድማ ቀዳማይ ሚኒስትር ዶክተር አብይ አሕመድ ንምስፋሕ ዲጂታል ቴክኖሎጂ ዝሃብዎ ጠመተ ውፅኢት የምጽእ ብዛዕባ ምህላው አረዲኦም እዮም። ሓንቲ ሃገር ኣብ ስርዓት ዲጂታል ዕዉት ዝኾነ ስራሕ ክትሰርሕ እንተዳ ኮይና فقد بوليتيكا يحتتيو بمنطر زي إثيوبيا زلعل سرح ناسرحت يا تركب مخنياتو قدامي منستر أبي أحمد سرعة ديجيتال قصفحفح زلعل دليتيو زلوام اتخالي إثيوبيا لو تزدل حيل سب زحاقفت هاجريا سرعة ديجيتال نمهنا صدما ازي وسانة قدلوام ኣብ ዘፈር ዲጂታል ቴክኖሎጂ ፍልጠት ዘለዎም መንእሰያት ኣብ ኢትዮጵያ ብስፍሓት ከም ዘለው ዘልዓላ ራኑካይ ስፓይስ ቦገነን ኣብ ዘፈር ዲጂታል ብርክት ዝበለ ሓይሊ ሰብን ሰፊሕ ዕድል ስራሕ ምህላው አረዲእን እየን። ኢትዮጵያ ውስጥ በጣም ስራ ኦፖርቹኒቲ በጣም አለ። ኣብ ኢትዮጵያ ዕድል ስራሕ ኣሎ እዩ። ኣብ ዘፈር ዲጂታል ዝነጥፉ ሰባት ኣለው። ሶፍትዌር ኣብ ውሽጢ ዓዲ እዩ ስራሕ ሃርድዌር እውን ኣብዚ እዩ ዘሎ ግና ድማ እቲ ሶፍትዌር ኣብዚ ኢና ንሰርሖ ዘለና። ኣብ ኢትዮጵያ ልዕሊ 15 ሚልዮን ዝኾኑ ዜጋታት በዓል ዋና ዲጂታል መለለይ ካርድ ንምዃን ምምዝጋቦም ዝነኣዱ ሊቀመንበር ID4 አፍሪካ ዝኾኑ ዶክተር ጆሴፍ ዓለም ናብ ስርዓት ዲጂታል እናተለወጠት ከም ዘላ ልዒሎም ዲጂታል መለለይ ካርድ ድማ ናብ ዲጂታል ዓለም ንምእታው ፈላማይ ተግባር ምዃኑ ሓቢሮም እዮም። The world has become digital. Everything we do ዓለም ናብ ስርዓት ዲጂታል እናተቐየረት እያ ዘላ። ነሳልጦም ስራሕትታትን ግልጋሎትን ብመንገዲ ዲጂታል ክኾን ይግባእ። ኣብ ዝኾነ ቦታ ኮይና ንደልዮ ግልጋሎት ንምርካብ መለለይ ካርድ ዲጂታል ኣድላዩ እዩ። መለለይ ካርድ ዲጂታል ንዓለም ቴክኖሎጂ መሰረት እዩ። ብመንጽር እዚ ኣፍሪካ ብጽሒታት ዋጻእ ይግባእ። ኩሉ ዜጋ ወናኒ መለለይ ካርድ ዲጂታል ንኾን ኣብ ምንቅስቃስ ዝርከብን ኣብ ኢትዮጵያ ጉባኤ እናሳለጠ ዝርከብ ፎረም ID4 አፍሪካ 2025 ጽባሕ ከም ዝዛዘም ተገሊጹ እዩ። ኢትዮጵያን ቤልጅየምን ኣብ ንግድን ኢንቨስትመንትን ዘለወን ምትሕባር ንምጥንኻር ቆራጻት ምዃነን ገሊጸን። ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ጎናጎኒ ሳልሳይ ኣኼባ ሚኒስትራት ጉዳያት ወጻኢ ሕብረት ኣፍሪካን ሕብረት ኣውሮፓን ምስ ምክትል ቀዳማይ ሚኒስትርን ሚኒስትር ጉዳያት ወጻኢን ቤልጅየም ማክሲም ፐርቨት ኣብ ክልቲያውን ዘባውን ጉዳያት ኣመልኪቶም ተዛትዮም ኣለዎም። ኣብቲ ዘተ ክልቲኦም ወገናት እተን ሃገራት ኣብ ዓውድታት ንግዲ ኢንቨስትመንትን ትምህርትን ዘለወን ምትሕባር ብዝበለጸ ንምጥንኻር ከም ዝተስማዕምዑ ሓበሬታ ሚኒስትር ጉዳያት ወጻኢ የረድም። ናብ ዜና ወጻኢ እንትንሰግር ድማ ኣሜሪካ በቀረባ እዋን ኣምባሳደር ደቡብ ኣፍሪቃ ኣብ ዋሽንግተን ምብራራ ተሓቢሩሎም። ፕሬዚዳንት ዶናልድ ትራምፕ ንደቡብ ኣፍሪቃ ዝገብርዎ ናይ ወጻኢ ሓገዝ ብምቁራጽ ተወሳኺ 30 ሚታዊት ቀረጽ ክግበረላ ምዃኑ እውን ኣመላኺቶም ኣለዎም።
እዚ ጥራሕ ዘይኮነ ኣሜሪካ ንመንግስቲ ደቡብ ኣፍሪቃ ብልዕሊ ኣብታ ሃገር ዝነብሩ ጸለምቲ ዜጋታት ዝፍጸም ዘሎ ግፍዕን ምጥፋእ ዓሌትን ብዝብል ብትሪ ነቒፋቶላ ብርግጽ እቲ ኣብ ጉዳይ ኣፍሪቃ ብተዛማዲ ውሑድ ተገዳስነት ኣለዎ ተባሂሉ ዝንገረሉ ምምሕዳር ትራምፕ ብዘይተለምደ መልክዑ ኣብ ደቡብ ኣፍሪቃ ኣተኩሮ ክገብር ምጽንሑ እዩ ጸብጻብ ቢቢሲ ዘረድም ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለተ ከዘኻኽረኩም ኢትዮጵያ ተበጻሕነት ዲጂታል መለለይ መንነት ኣብ ምርግጋጽ ንኣፍሪካ ኣብነት ዝኸውን ስራሕቲ ምውጋና ተሳተፍቲ ዓመታዊ ጉባኤ አይዲ ፎር ኣፍሪካ ገሊጾም ኣብ ዝቕጽል ወርሒ ሰነ ክሳብ መስከረም ኣብ ዘሎ እዋን ኣብ መብዛሕትኡ ክፋላት ኢትዮጵያ ስሩዕን ዘይስሩዕን ዝናብ ከም ዝህሉ ተሓቢሩ ካብ ዜና ወጻኢ ድማ ፕሬዚዳንት ዶናልድ ትራምፕ ንደቡብ ኣፍሪቃ ዝገብርዎ ናይ ወጻኢ ሓገዝ ብምቁራጽ ተወሳኺ 30 ሚእታዊት ቀረጽ ክንበረላ ምዃኑ ተዛሪቦም ባርከስ ተመልከቲ ማዕድ ዜና በዚ ዛዚብና ስለምክታልኩም ኣዝና ነመስግን ሰላም